Eritrean Women's Association of North America ማሕበር ደቂ ኣንስትዮ ኤርትራውያን ኣብ ሰሜን أمريكا جمعية المرأة الإريترية في أمريكا الشمالية بمجمرتا في وانا أبغيسكنا زلنا علامة نخعوت زلنا دقف قلت سبوع مجماري كم تستوى علي أما تحت راح كم تذكر زبالة زار استنتاج ذكراتني أبغي قدرسي هذا كادر ما هزوا جنبا ثلاثة نجار بزعادة كنيسة يجوك أنا لون بلنا نيرو اتحادة ناي كلنا ناي مجزات يجوك أنا يبلنا نيرو ناي مجزات إثيوبيا اتخالاي مسفناوي وين ناي تبعات يجوك أنا الثالثة كان ناي بعلن يجوك أنا لون بلنا نيرو مالي حجتها ناي بعلن يجوك أنا تبل أبزيا تتذكر مالتها ስለዚህ ደቂ ኣንስትዮ ነፍሰን ሚዛን ከም ዘለወን ክብሪ ከም ዘለወን ዋጋ ከም ዘለወን ርእሰ ተኣማንነት ክገብራ ኣለዋ ኣብ ወዲ ተባዕታይ ትፅቢት ክገብራ የብለን እዚኣ ንክትከውን ከኣኒ መጀመርያ ክመሃር ኣለወን ሞያ ከጥሪ ኣለወን እንተዳ ናተን ኢንካም ኣልይወን ናተን ትምህርቲ ኣልይወን ርእሰ ተኣማንነት ክህልወን ኣብ ወዲ ተባዕታይ ኣይክፅበያን ንሕና ደቂ ተባዕትዮ ከኣኒ ንሰን ኣብ ደገ ከይወፃ ኣብ ዝኾነ ማሕበራዊ ከይተሳተፋ ቆልዑ ክሕዛ ኣብ ምግቢ ክሰርሓ እንድሕር ንጭቁነ ኮይና እዚ እውን ናተፀገም እዩ ስለዚ ትምህርቲ ኣገዳሲ እዩ ሳልሳይ ፀገማተን ክገልፃ ክእል ኣለዎ ኩልና ከም ንሪኦ ሕጂ ኣብዚ ዳያስፖራ ዘጋጥም ዘሎ ወይ ኣብ ዓዲ ዘጋጥመ ፀገም ወይ ኣብ ስደት ዘጋጥመ ፀገም ክገልፃ እንድሕር ዘይክኢለን እቲ ጉዳይ ተዓቢሱ ወይ ናይ ነፍሲ ቅትለት ትመፅእ ወይ ጭንቀት ወይ ሕማም ይመፅእ ማለት ስለዚ ክገልፃ ክእል ኣለዎን እዚ ሜንታሊቲ ክስበር ክእል ኣለዎ እዚ ከዓ ንቕሓት የድልዮም ማለት እዩ ካልእ ማሕበረኮም ኤርትራዊ ማሕበረኮም ድሕር መስሪትና ደቂ ኣንስትዮ ዘሎ ዕድላት ኣብቲ ዘለናዮ ቦታ ሃገር ማለት እዩ ክንጥቀመሉ ኣብ ትምህርቲ ኣብ ምሕብሓብ ህፃናት ኣብ ቮኬሽናል ትሬኒንግ ክህልወን ኣገዳሲ እዩ ብዓባያታት ዝተባሃለት ከዓኒ እዚ ንቕሓት እንድሕር ዘይሃልዩ ኩልና ማለት እዩ ንሕናን ዋላትን ደቂ ኣንስትዮ ንቕሓት እንድሕር ዘይነቕሒና እቲ ዝዓበየ ፀገምና እዩ ማለት እዩ ስለዚ ክልተ ዝብልሑ ቃልሲ ዘለና ሓደ እቲ ስርዓተ ግደፍ ብዓብዪ ማለት እዩ ንሕና ግን ኣብ ደገ ዘለና ኢና ዝያዳ ንትኩር ዘለና ኣብ ደገስ እንታይ ንግበር ስለዚ ክነቕሓ ኣለወን ፀገማተን ክገልፃ ኣለወን ዘሎ ዕድላት ክንጥቀመሉ ኣለና
أب عمت حدا جزء ويكتب جزء يكون همان I think إلاتات مزلو وسبالو أبسف على لوميا تترنيفو كم وفر حتى هذا لو ببع عمنا هاني أنت نيوز بيبر ديو أنت محاورة مرة ديو أنت مجازين ديو كان أب عالم كان فلوتو زقات من زلص أجمال awareness نقوله كنصير علينا بالمالك ودي اللهم مجمرتا كميم سيهن أنا كل ما عندي مجمرة جزء زنات كن بروجرام متأتني and thank you نبزحتي هن أنا أسمرتي بالا بدنمارك زنبر أب سوشيال ميديا زنت فلوخة أفتي مقابر كوينو بزح من السي إتراويان زت فدلو سوشيال ميديا تيك توك وزبها المقابر زساتف مبزحتي جزء مالتيو إزي ناي إتراويان شجر ناي قتل الدك عنستي يكون وي ناي من أسياتنا قد يزقبر زلو نقرار استجير كم ممساهم قدامنت كمسكنا كنفتو أتانا إبرهانا حساب زدقف كوهاني أفتي أقوال النستيتي نفس أخذ كلا اللواء كتمهر اللواء رأس تأمانت كلوا اللواء كلا أي نقل استمارت قوال النستيتي إذا كان شجر أقات إموا إذا أخذ بايت خدني أبزناتي عدمة زلوا دك أنستيو أقات إمو زول الشجرات جن كافت مهرتي نولاد يقول يا مور بعد حمش قلعة ولادي متى بدي حريو مثل لاي وني متى أفتح حدا رجلت أنتم كان مثل لاي كأب زي وأنت خفوني بزبل بزح أما نجارات أبتي وتجاتمي إرمزوانا نجرجل أتي أقوال النسيتي كرمنا ولاد مهراوي قال نجار تماهيرا صراحة حيزة اندحر نفسها خيرة مغنياتوس مركوسنا يتسوى أيا خوينا حدار تزي أتياتو كتأجم ما يكدن مركوسنا يسوي ياخذون كله ولاد كولد كلهوس بستفعل عليه مسب أي كفالة له مقارنة اندحر أمينة ولادي معبيك خبرني كلنيو قانون رأسي كدنا نايكدني مالتو أبزناتنا ولدو أقات مدولو شجرجن أنا بزحد دك أنا استوي زراها أفتنا تفرد السوشيال ميدياون كندي حواتنا كسبب لا يفتحني أم زمتو دك تبعتي ولونا كندي ون بحواتن حما نجر نفلت أن بزحت زمتا دك أنا استوي ألو مالتيو ألوان ألو أبزنا هنا نا إرتراوين قداي أقات مدولو في اللي ندك أنا استوي عمسكن ندك أنستي ندك تبعتين عبش جريك أقات إيمانا رلو كم إرتراوين مالج بتي بحد سرعة تشفشف بتها نبعلو إذا نحنا زين فلت عالمي إذا معربة وعالم أطعمو أي كأنه قلنا دك أنستيو معرنة مالت انتي مخانو أي ردئنا قل دك تبعتيو خاني اتي ناي أبعدنا زولو شكونا بلعلي قوال نستيتي ولا بزي أوروبا يتقوملو بزي حجي كنرادة أي كالنا نقل إذا ما بزي نويح عامتات سقبر كنا ديتات كونو أبوتات حند هلابوكم زدلي كيدو خمكم نزي حجي دولو ولدو كتحقزوكم حتسانوكم يدلي كمي جيرو تساقا جيرو كابز زولو وسدت وطيو نسو نفسو خينو مسودرون يخون حلفنت كساكموكم يدلي منياتو بزح زفولت أنا قري يقولون لك 10 عامت 10 عامت كبير تراوتيهم سهران بحر سجيرهم أوروبا زعتوا هذيك أنا سنك تبعتين اللو بزا قطامي زفتوا أدينا القانش عبد الله بزح جزي سمعي تفعل لي مدرخ كمون حروقو مالج سلازي قالت كوخلو ما جايش لو ما عندك دسي لأن لو ما عندها أبزي بممتعي كموك سمعك كنام سيئي كم قال نسي تخبل زدلي بفلا يدك أنستيو كنمهار لنا معر دك تبعتي كنسرح كم نخل كنأمن لنا كنقوي كم نخل تمرتن مويان كلونا له استفعل لي موياتات كلونا له أبيوتنا أقداس نجر مويا خلونا له أبز أبسدت كمان كنت قمر زي كأننا جن بفلا بأوروبا زلا قال نسيتي أحد قامتلو مزحتنا ولا رأي زغيد تمرتي قال مله 10 عامت غير كنت أنا بترجمان ما يتعدوا أم قطر جمان جبر اللي قال له خينوسي أنا زيت أم كلهم برتعدوا كل خفيفات اللي جي أبزح جمت إلى الله لهنا ولده مرة تدخل ناس لزلنا عجز كندلينا جميل كنا زلخن مدب كأني عودتنا سالتون يمني لكن كل جزء تساتفت كأني كون بس لو ما عندك كلاتو لو ما عندك لازم تأخذن بزح استيبلين كنت thank you so much كلهن كيف زح سمعك كم سي مجمرة السلام نقول لهم
بحبار انقعكا نزي مدبار بقع كنبل كابزل لهنا كتحيلان كتبرتعان كا منيتي مالتي ببزلنا عامنا هنقبر زلنا مالتي بزعبا تساتف النت وحيدو إلى زاربان يرن مو أبقم نجرن أب بزح نجرن أتي إتراوي دقيمي يزلوا بقومها أطريق لكن سانجلن كترو الله أنا حيدتون أيبلون مرياتو بزنا كارز ري مالتي أبناء تمرتاوي معات على تمرت زهبو ناي سنا عمره لو ناي كانت عنا له زهبو سبات كمان سات ما مرة ناي كنت ساينهم تسب مستاتي أعتقد نجار كمان إذا قتلتن عمت سي إنتاج كبر على زبون بمسرته عمت قالن سيت حجب بعالم درجات راح يكون بيتراوين زلنا بيتراوين إرترا زولو أقواني سرعات اللي علو كلك إلمو كلون تاقوالن سيت وتسعة بدلتن زلنا أدي مسقوالا وزوم مشام حماق كزارب دحان ترفني إفل قال جن بعلتهم حبيت جنرالات بحالو دقوم ز أخلان قال يوم كمان دقوم ز أخلو ناي كثرن ناي صحفتن ناي كساتن زي صاوتلن زلو مالتي وأوليدهم استقتلا لوا أوليدهم بعلهم نخالوت ناتيبل زبلو مالتي زخول سمعي كابساوا زجمره قالن سيتي معات سمبرات علون معات بدلات علون قال سنه زي نبرن كوين جن تقليمو ابزي كل ودي سلازي بحفشو تحبرتسبنا يفريسلو حبرتسب فريسو سلازولو ازي ابزنا حدكا مقتال كا قدم اي نبرن قدم حاجه خلتي نعي جل حاجه غزي حاجه سويتو قتيل توايلوس بقى كل سبيو انكتيتو مالك مفلاي قلب أساد يارو قلنا حجي كنت زبز حي سلام انت عايزك ابقو كابتي عدي زجمره بعمصن بدفعن كم تعانتو يتقز نبره ابنا حمادي اخيبات خيدوس نحنا نعمص علنا على زبلاسي عميصهم يقولون قدم خبام حرت ولدان يركن يخن مخبام حرو انت ولداس كابتنا اتراوان كم سولني كل هذا لك عمص ادي زلون حادي كلا اي نجر دحر كوينو كاو حرو بقله دي خبره مخان هو على فلت كمان أبزقن أطنيسهم كذا أبيون هذا كان يصير بدل نقفع نزول مالتي سلازي بحق بمسرته تحبرت السب كفرس تسريح له زي أفراسن أصنات هنا بجلة سلست عوته فريشنا لنا لومي كم هارن كان ببنز ذا اللي ما لسه يكون لنا كلام يتراو بتمرتن بفتاتين يزفلت نيرو حجيكم بيلن سلامتها بمادب سريح له كاب 94 كاب شامنا كيف جمرو وفري معتو كرمتو معتو زبنا ناي قعلت مالتيو حجيت حبرت سب نحر فريسو ادخل عمتن ادخل ساعتين بحلاو ملك حجي نفوسي خوون كعرن تخوينو ابزي دغزلو تحمقتي كوميتي محبركم كله الله قوم الله صبو بزياده كن كدفعلو زلو نحر كوينو مبزحتو تمنسي ابتبت كريستياناتين ابتي ناي مسلمنا ابز حيفلطن كن ابتا هايماتاو غدات الله ازي مورالو تمرتي مورالو حساب كيف سلازخل ابزون زياده كدفعلو كم زلو ابزي ابي استمرون ابي ناي مهنا ناشونال بونا ناشونال عمروني سلازهبو تسب مورالو خبر يخل تناي متحلاي ناي مدغافن كبحال قال كاو ترفه اتي مقتال معماق اندحر كوين بكل وجن هاتلو تخل ولا كات ودي ام مقتال يبصح امبر نايتي جيجاتاتون تزي مصوارن اتي زي مكبارني ودي احوات نحرون ام مقتالات قالو سلازي بحصارتي حسابكم زركيو تي دحان بزح مزراب بزاربون يلن تداغاغام سلازي خونه كبلا زلن تايو تي محبركم قوم الله طرح يقول قوم الله يقوم الله بوغنو زتز قوم زنبره دغاف دايت بجله هدف او سلازا اتوي ابوليتيكاوت حيزو نعو زامنن نعو سعب طرح سلازي خونه بر زي له خوين يكونن بزخونه جن اتاو تزمو زلو جن اتاو حيلي سلازي تي موياو زلو بتي زدغاغف كجبر تي استمره هو تي بعبخ مرحتنا هايمانوت زلوها او ذات ندحري بزياده تدفي له هبان معناته بزحات منسيات او يخريو في نايت كريستيان مو ازي اخبل زدلي بسترفه عاوتني قالسغن منه برغمشت ريم ناصر بحر كاب هاجرنا روئه أول نقول ديتات أول برجينا حمدو أو كل قال سلهم مالتيو بتعمل صبو زرباتاتو زربامسيو
ብጣዕሚ ኢና ነመስግን ብፍላይ ዓበይቲ ኣዴታትና ዓበይቲ ኣሕዋትና ኣለኽ ነዚ ቃልሲ እዚ ከይረብረብክን ዘፅናሕክናልና ንሕና ተኪናኻ ንሕና ከዓ ንደቅና ንህብ ዘለና ደቂ ኣንስትዮ ኢና ምክንያቱ ናህና ነገር መወዳእታ የብሉን ከም ኤርትራውያን ነዚ ሓድሽ ጀነሬሽን እንዳርከበሉ እዩ ዝኸይድ ዘሎ ቃልስና ብዝኾነ ከይተሓለልክን ነዚ ቃልሲ ፅኒሕክናልና ንሕና ከዓ ተረኪብና ክንቃልስ ዘለና ሰባት ኢና ብዝኾነ ብጣዕሚ እየ ዘመስግን ኣነ እውን ንመጀመርያ ግዜ ዝኣቱ ዘለኹ ብናይ ንቁሎ ዴታት እዩ ዝዕድመ መፂኒ ማለት እዩ ብጣዕሚ ደስ ኢሉኒ ምስታፈይ ማለት እዩ ስለዚ እዚ ክበሃል ዝፀንሐ ኩላህና ከም ንፈልጦ ማለት እዩ ከም ኤርትራውያን ዘጋጥም ዘሎ ወላ ብናይ ደቂ ኣንስትዮ ቅትለት ድዩ ወላ ብቲ መናእሰያትና ዘጋጥም ዘሎ ገለ ኩሉ እቲ ምንጪ ክንዛረበሉ ዝግባአና ማለት እዩ ስለምንታይ ከምኡ ክኸውን ኣሎ እቲ መንእሰይ ዘይኮነ ዘዛርበና ዘሎ ስለምንታይ ከምኡ ክኸውን ኣሎ ኩላና ንፈልጦ ኢና ምክንያቱ መንእሰያትና ቀዳምነት ካበይ መፂኦም እንታይ ዘጋጥሞም ነይሩ ብኤርትራ ኩሉ ካብ ውትድርና ዝመፀ እዩ ውትድርና ገይሩ ብባሕሪ ብስጉርዶብ ገይሩ ዝመፀ መንእሰይ እዩ ዘለና ኣብ መገዲ እንታይ የጋጥሞ ነይሩ ነንሕድሕድ እንዳተቃተለ ካብ ዝቀትልዎም እንዳሃደሙ ብጭካነ ዝተመልመለ መንእሰይ እዩ ዘለና ጨሪሱ ክርህርህ ዘይብል መንእሰይ ስለዚ እዚታት ዝኩሉ ዘምፅኦ እቲ መግዛእቱ እንድዩ ስለዚ ስለምንታይ ከምኡ ገብሩ ኣለዉ ኩላና ይንድግፎን ኢና ምክንያቱ ኣሕዋትና እየን ዝቅተላ ዘለዋ መማፅእቶም ብባሕርን ብሽግርን ምስኣቶም ዝመፃ ደቂ ኣንስትዮ ዝወለዳሎም ደቂ ኣንስትዮ ክቀትልዎን ከሎ ብጣዕሚ እዩ ዘሕዝን ግን ስለምንታይ እዮም ከምኡ ዝኾኑ ዘለዉ ዝኾነ ሓንቲ ርህራህ ዝበሃል የብሎምን ምስ መን ከም ንቐርብ ከማን ጠፊእና እዩ ዘሎ ሕጂ ሰብኣይ ኢልካ ተእትዎ ብገዛኻ ድሕሪ ዝቀትለካ ኮይኑ ሓቀን እየን ዘን ካልኦት ኣሕዋትና ናብ ካልኦት ወፃእተኛታት ዝኸዳ ዘለዋ እውን ትብሎ ይባሃል መፃካ እዩ ሓንሳእ ስለዚ ነዚታት ኣነ ዝብል ኣብዚ ዘለናዮ ሃገር ከማን ፈቲና ነርና ብዙሕ ግዜ ዝሓለፈ 2019 ብዙሓት መናእሰያት ናብ ሓደ ሰሙን ነብሶም ዘጥፍእሉ ነይሩ 5-6 ካብ ሙሉእ ኤሮጳ ነዞም ኣብዚ ዓዲ ዘለዉ መናእሰያትና ኣኪብና ከምዚ ሳይካትሪስትታት ኣምፂናሲ ቁርብተ ይደኾን ትራብ ንገብሮም ገሌልና ዓብዪ ዕድመ ጌርና ዓዲምናዮም ሓደ ዝመፃና መንእሰይ ሲእና ፅሉል ኣዲና ኢሎምና ምክንያቱ ወላ ብውልቂ እውን ክንቀርቦም ጀሚርና ክንዕድሞም ገለ ቅድሚ እቲ ዕድመ ምዝርግሖ ገለ ወላ ሓደ መንእሰይ ክቅበለና ኣይከኣለን ምክንያቱ ሓደ ሰብ ዝሓመመ ጥራሕ ኮይኑ ስሙዖም ናብ ትራብ ብምኻድ ገለ ብዙሕ ነገር እዩ ዘድልየና ንዓና ወላ ደቂ ኣንስትዮና ድዩ ወላ ደቂ ተባዕትዮና ትራብ የድልየና ብጣዕሚ ስለዚ እዚታት ኣሎ እዚ ከም ደቂ ኣንስትዮ ንሕና ኣዴታት ኢና መናእሰያትና ክጎድሉ ከለዉ ንሕና ኢና ንጎድል ዘለና ከም ኤርትራውያን ካብ ካልእና ንጠፍእ ዘለና ከይኣክለና ኣብ ስደት መፂና ካብ ሽግራት ክንድሕን ኢልና መሊስና ኣብዚ ነንሕድና ንቃተል እንድሕር ኮይና ንሕና ከም ደቂ ኣንስትዮ ከም ኣዴታት ንሕና ማህፀና እንዳበረሰ እዩ ዝኸይድ ዘሎ ሕጂ ዝግበር ዘሎ ጎስጎሳት ብጣዕሚ ፅቡቅ እዩ ከምዚ ጌርና ንሕና ከም ኣዴታት ከም ደቂ ኣንስትዮ ክንዘራረበሉ ብጣዕሚ ፅቡቅ እዩ ክብል ኣለዎ ዕርዩ ክጉስጎሰሉን ክስራሓሉን ኣለዎ እዚኦም ዓበይቲ ኣሕዋትና ደካትራት ምሳና ዘለዉ ከዓ ኣብ ጎንና ከምኩም ከምዚ ጌርኩም ከተባራትዑና ከማን ብጣዕሚ እንታይ እዩ ዝበሃል እዩ ደስ ይብል ንዓና እውን ዓብ ሞራል ይኾነና ማለት እዩ ካልእ ብዛዕባ እዚ ናይ ትምህርቲ ገለመለ ካብ ዴንማርክ ዝሃበተ ሓፍትና ገለ ምክንያቱ ማንም ሰብ ከተማሂሩ ስፔሻሊስት ኮይኑ ወይ ከዓ ዕብይ ዝበለ ስራሕ ክሰርሕ ገለ ናይ ኩሉ ሰብ ድልየት እዩ ምክንያቱ ኣማፃፃእና ንሕና ንፈልጥ ኮይንና ብክንደይ ፀገማት ገለ ናብ ዓዲ ሰላም ዘለዎ ዲሞክራሲ ዘሎ ዓዲ ኣቲና ዝተማሂርካ ኣብ ካልእ ክትበፂሕ እዩ ዝግባእካ ግን መጀመርያ ማንም ብፍላይ ድሕሪ 9 ሰዓታት ዝተሰደደ መንእሰይ ካብ ኣገልግሎት ይመፅኡ ሻሙናይ ክፍሊ ክበፅሕ ከሎ ኣገልግሎት ይኸይድ ካብኡ ተሰዲዱ መፃ ኣብዚ ንትምህርቲ ቁርባት ኣይኮንና ክንምሃር ኣይንኽእል ሓንጎልና ዝቕበሎ ትምህርቲ የለን ካብ ነብሰይ ጀሚሩ ምስኣቶም ከርተት ኢለ ስለ ዝመፃ ከኣነ ካልእ ክኸውን ኢለ ዝመፃ ኣብዚ ሓንጎለይ ተደፊኑ ወላ ሓንቲ ክመሃር ወይና ኣይከኣልኩም ትምሃር ኣይትኽእልን ካልኣይ ነገር ከኣኒ ዝገደፍካዮም ስድራ ቤት እንዳሃለወካ ብድሕሪት ናብ ስራሕ ኢኻ ትቃዳድም ኣብዚ ክትምህር ተማሂርካ 4-5 ዓመት ሓደ ዝኾነ ነገር እንታይ ዝበሃል ክትወስድ ፊልድ ክትወስድ ገለ እቲ ግዜ እውን ኣየተባብዓካ ቀዳምነት ምክንያቱ ብድሕሪ ዝገደፍኩም ደቀይ ክህሉ ይኽእሉ ኣሕዋተይ ሓላፍነት ክህልዎን ንኽእል ሰሪሐ ንዓኣቶም ሕጊ ስለ ዘለና ቀዳምነት ናብ ስራሕ ይኣቱ ማለት እዩ ስለዚ ብጣዕሚ ተዳኺሙ ዘሎ ሕብረተሰብና ብጣዕሚ እንታይ ዝበሃል የድልዩ ትራፒ የድልየና እዩ ካብዚ ዓብየ ዝነኣሰ እዚአን ከምዚ ጌርክን ኣዴታትናን ዓበይቲ ኣሕዋትናን ነዚ
ሓድሽ ተወለዶ ከምዚ ጌርክን ትጉስጉሳሉን ከተተስኦ እንትደልያ ዘለኽን ከዓኒ ክብረት ይሃብክን ኣብ ጎንኽን ኣለና ኩላ ግዜ ኣነ ካብ ዝኾነ ነገር ኣብ ከምዝታት ገለ ተማሃሪት ናትክን ስለ ዝኾንኩ ንዓኽን መሲለ ክሓልፎ ስለ ዝደሊ ኣብ ጎንኻ ኣለኹ ብል ይቐኒየለይ ክቡራት ኣሕዋት ኣንኤልና ርየሚ ኣንኤልና ኣብተን ዝተባህለ ኣነ መጀመርያ እቲ ዝሪኦ ዘለኹ ኣንፈት እቲ ስርዓት እንተተቐይሩስ ሽግር ደቂ ኣንስትዮ ዝፍታሕ ዝመስል ዘረባታት ተደጋገም ስለ ዘሎ ከምኡ ኢልና እንዲና ተቓሊስና ስርዓት ደርጊ እንድሕር ወዲቑስ ጓንሰይቲ ክሓልፈላይ ከምኡ እናመሰለና ኢና ተጋዲልና ስለዚ ሕጂ ከዓ ከምኣ ትመስል ነገር ክሰምዕ ከለኹስ ብዙሕ ኣይተዋሕጠትለይን ስርዓት ናይ ደርጊ እንተወዲቑስ ህዝባዊ ግንባር ዲሞክራስያዊ ናይ ህዝባዊ ግንባር ተመክሮ እዩ ዘለና ናቱ ክዛረብ በቃ እቲ ኩሉ ጭርሖታት እቲ ኩሉ ዘረባታት ሓቂ መስለና ነይሩ እስኪ እቶም መቓልስትን እዮም ጠሊሞምና ቅድሚ ኩሉ እቶም ዝጭርሑ ዝነበሩ ገለቶም ሓቂ መስለና ዝነበረ ከዓ ሰንቢድና ማለት እዩ ሕጂ እንታይ እያ ክብል ደልየ ሕጂ ከዓ ስርዓት ኢሳያስ ወዲቑስ ብፍትሒ ደለይቲ ፍትሒ ተተዓዊቶም ሕቶ ደቂ ኣንስትዮ ዝምለስ መስለና ከይኮኑ እሞ ከምቲ ንሕና ዝተጠለምናዮ ምስ ተጠልመ ካዘን ሕጂ ዘለዋ ነቓሽቲ ከይትጉህያ ከምኡኹም ደይኮነ እየ ክነግረን ደልየ ፍትሒ ካብ ሕጂ እያ ትጅመር ፍትሒ ሕጂ እዞም ናይ ፍትሒ ተቓለስቲ ኢና ዝብሉ ብፍላይ ኣብ ዝደገ ዘለዉ ከርኢና ኣለዎም ንደቂ ኣንስትዮ ኣተሓሕዝኦም ማዕረ ክንደይ ፍትሓውያን ምዃኖም እዞም ንኣሽቱ ቆልዑ ወላ ሓንቲ ግደፍዎም ኣነ ብዛዕባኦም ክዛረባ ይደልኒሶም ግዳያት ሕሰብ ናይቲ መግለፂ ናይ ኤርትራ እዮም ኩሉ ሽግር ናይ ኤርትራ ሕሰብ ናይ ኤርትራ ክትፈልጦ ተደሊኻ ካብዞም መንእሰያት ዘለዉ ሕጂ ትሕቲ 20 ትሕቲ 30 ዘለዉ እንተሪኢኻስ እኹል እዩ መፅናዕቲ ክገብር ንዝደሊ መፅሓፍ ክፅሕፍ ንዝደሊ እኹል ማተርያል እዩ ስለዚ እቲ ዝደገ ደሎ ሕጂ ውሕድ ቁፅሪ ይኮነን ኤርትራ ወፂኡ ደሎ ውሕድ ስለ ዘይኮነ እቶም ኣብ ዝደገ ዘለዉ ኤሊታት እቶም ናይ ብሓቂ ነዚ ምልካዊ ስርዓት ናይ ህግደፍ ከኣልዩ ዝደልዩ ሰባት ኣተሓሕዝኦም ናይ ብሓቂ ፍትሓውያን ምዃኑ ከርእዩ ኣለዎም ሕቶ ደቂ ኣንስትዮ ሕቶ ሰብኣዊ መሰል እዩ ሕቶ ዲሞክራሲ ሕቶ ፍትሒ እዩ ካብ ሕጂ ኣተሓሕዝኦም ከመይ ኣሎ ክንርድኦ ኣለና ንሕና ዝተጋገናዮ ዘናእሽቱ ደቅና ከደግምኦ ኣነ ቁኑዕ ኮይኑ ኣይስምዓንን ስለዚ ከጠንቅቐን ዝደሊ ስርዓት ህግደፍ እንተተኣልዩስ ሕቶ ደቂ ኣንስትዮ ዝምለስ ዝመስለክን እንተሃልዩ ከይትጋገያ ናህና ጌጋ ከይትደግማ ፍትሒ ካብ ሕጂ በጉዳይ ደቂ ኣንስትዮ ዘለዎም ካብዚ ሕጂ ዝገብርዎ ዘለዉ ቃልሲ ክትሪኦም ኣለክን ፍትሓውያን ድዮም ኣይኮኑን ኣብ ጉዳይ ደቂ ኣንስትዮ ሓደ ንሕና ተን ደቂ ኣንስትዮ ንስኻትክን ተን ደቂ ኣንስትዮ ከዓ ልዕሊ ኩሉ ብተሳትፎትክን ኢኽን ከተረጋግፆ ትኽእላ እቲ ትደልይኦ መሰል ዋላ ሓደ ሰብኣይ ተኽበልክን እዩ ኣብ ስልጣን ድመፀ ሶሪ ፎር ሕማቅ ኤግዛምፕል ናይ ኣፍጋኒስታን ንሰምዖ እንተሊና እንታይ ይብለና ኣሎ ክሳብ ሕክምና ተኸልኪለን ካብ ሕክምና ምስራሕ ጥራይ ዘይኮነስ ኣብ ገዛ ክሓርሳ ትሕቲ 6 ክብል ከይመሃራ ከልኪሎምና ኣሎ ሕጂ ውዑይ ዜና ዘሎ ዓለም ሙሉእ ጫውጫው ዘብል ደሎ ስልጣን ስለ ዝሓዝዮም ስለዚ ሕጂ እውን ኣብ ኤርትራ ዝመፅእ ለውጢ ፍትሓዊ ይበል ገለ ዝኾነ ሽም ይሃባ ንነብሱ ኣብ ጉዳይ ደቂ ኣንስትዮ እንተደኣ ንሕናት ብተሳተፎና እቲ ናይ ደቂ ኣንስትዮ ሓይሊ ማለት ደቂ ኣንስትዮ ሓይለን ኣብ ኩሉ መዳይ ክሳተፋ እንተዘይክኢለን ዝመፅእ ለውጢ የለን ስለዚ እዚኣ ክነግረን ናህና ጌጋ ከይትደግማ በጃኽን ሓደራኽን ዘናእሽቱ ብተሳትፎኽን ኣብልኦ ብተሳትፎን ከዓኒ ዝረኸብኩኖ ዓወታት ዓቅብኦ ደቂ ተባዕትዮ ኩሎም ኣይኮኑን ብዓመፅቲ ሕጅብቲ ፖለቲካን ቁጠባን ንሳቶም ዓብለልቲ ብትቕድሚ ስለ ዘለዉ ተምኤሊ ድበዝሕሶም ስለ ዝኾኑ ንሳቶም ከዓ እቶም ፍትሓውያን ናይ ብሓቂ ክሕግዙኽን እዮም እዚኣ ክነግር ደሊ ኩሎም ዓመፅቲ እዮም ኩሎም ታሽሙ ኣይብልኒ ግን ናይ ብሓቂ ብግብሪ ግን ሮል ሞዴል ዝኾኑ ኣብ ሕቶ ደቂ ኣንስትዮ ክርኢ ደላ ኣነ ብዙሕ ኣይረኣኹን ስለዘይረኣኹ ክጠቕሶ ይኸብደኒ ካልእ ኣብቲ ስቴሪዮታይፕ ካሎ ቁጠባዊ ፅዕገተኛታት ስለ ዝኾና ደቂ ኣንስትዮ ዝብል ሱ ናይ ድግፎን እየ ቁጠባ ማለት እንታይ ማለት እዩ ዋላ ኣብ ዓድና እንተሪኢና ኣብ ሃገረሰብ ታትፅህይታ ተዓፅታ ትጉልጉልታ ትጥሕንታ ትልንቅጥታ ማይ ትወርታ እዚ ኩሉ ብገንዘብ ተተሚኑ ብልዕሊ እቲ ወዲ ተባዕታይ እያ ተበርክት ኣብ ከተማ እንተኮይኑ እውን ታቆልዓ ተዕቢ ታትሓፅብ ታትስንክት ኩሉ ነገር እዚ ቫልዩ ወሃበኒ ሓደ ሃብታም ኮይኑ ነዚ ኩሉ እታ ጓል ኣንስተይቲ ዝሰርሖ ብገንዘብ ተተሚኑ ኣብ ቁጠባ ፅግዕተኛ ስለ ዝኾነት ትብል ዘረባ እዚኣ እውን ብዙሕ ክውንነታዊት ኣይኮነትን ኣብቲ ትምህርቲ ኩሉ ይትሃስዩ ወዲ ትሃስዩ ጓል ትሃስዩ ምናልባሽ ደቂ ኣንስትዮ እቲ ምውላድ ከዓ ዋላ ሕጂ ዘና ኣብ ኤውሮጳ ትጠቅስ ፀንሐት ዋዩ ቫሊደ ይወሃቦ ሓንቲ ጓል ቆልዓ ትዕቢ ተልያስ ትሰርሐላን ኢልና ክንዛረባ ንኽእል ነቲ ሕብረተሰብ እንታይ ዓይነት ኣበርክቶ ነቲ ሕብረተሰብ ትቆፅሎ እንድያ ደላ
لازم أولاد كأخمس خمس رح زي مركات كم صقعتنياون كترأي بالله سلازي تا عند فوكاسنا تا أبزي دقة ببزح سبب بوت إسلو زلو دفو موتي حماس سرعة الديكتاتورة وسرعة زقورو زلو تزبزحي ترقد اللقط لتا بدقة سلازخوني زبيتو عامز وزح بدقة سلازلنا اسكا نزا حبيرنا نقط أمه اسكا أبزر لوت نر أمه شعوب تعدم سكدنا خاني أملا تحجزنا خا لوت خنا مسينا قال أبزي ترى ما رحت هايمانوت قال لي لا يكون بشيم هايمانوت بشيم بهلي زقبر معت وصحتات الله زغبت كوميونيتي تحيلو بحبار فتح الله زوريتي زلني سورس لزروح كلكم هيتحزوا لي يأني لنا حرقو نحنا ونتأوى ناسي نتأو الدبانا وحسنة مثلنا النبلو جرحو زلعنا بزمانيات زي سلمتاي نتأ خوينا انت توديبنا نفتي زقبر حقن أفتم متقبارون تتقنفنا هنك على سلون هل كابزب الأمنتو مو صبو ألخي تتأليمنا ينات انت تقادر تزنبرنا كلنا تمسبلت هيجي سرعة تأليمنا مو بسرعة مغيار رايك متى يكون نحنا ممكن على سلوس لزلنا جن بمسرت خابوملو تحبرتها لو تيكر لو تي in what sense تقول ستيتن تتمهيرة حبرتها تغير ولا لا تمهر أبزي كانت تقول نحج جنزانا لهم عن ترسي والناس لم تايق إيمان تاي مرقصة أنت ناقص كيزازو زانا لهم عن تنس كانت تقول كبي عدل أمج الرشا كستاي مقباري كاسا يحدقوا بحال كاب جرماني بزخونة مسلك أرستيو كاب كل جميرة زعمنا مخنياتو بزي تساتفو دك أنستيو كمتي مولو زبالتو يوهانس زبالو بروفيسور زبالتو صقع حفتي زبالكي كله بزي تساتفو دك أنستيو قوة زخيل ولا محبر جبريل محبر مريم يلن جدا في البوليتيكاوي حيلي دك أنستيو بصفتها بتأكد كنالو قوتاتي خن نحكي كومبرومايس ايتي جبراني خن وقع عدا قايت أتواني خن حدا خابت مللي يخينيو اسمع له خدي اسمع له اسمع لها سلازي مسل دك أرسيو خراجاجس أبزي معمل عالم زبحال أبزي قدامي عالم زبحال كساب لومي 7 عامت هبيلو أي مرساني النرن أبايتو أي ساتفاني النرن كدان جلبيات خدينا تقول بيبين خدان نرن إزي تنايك أدم سئلتات وي فيديوتات كنريو خلنا فيلمات كومي بقى لسن أبايتو هاتوا سكعنا بريسيدنت في ساتفا هيلاري كلينتون أبدا بريسيدنت كانديديت هذا نبرة له نص الساعة عمت أين مرز النيرنا أبايتو نساتف النيرنا دلنا يخن كدنا أين خيل النيرنا دمسونا أين برنان إلى بقال سناجن حجي نا بريسيدنت خوادادر بقي على خويلا سلازي كساب حجي مسل دك أنستيو درب وصعهن أمولا عالم كم تعالتوي دكتور كبلوس أنا 8 4 كامي تدعلو تراجيس أول لمبر 100 كامي تراجيس عالم يبلنا عدك كلا أي كنفلت أوزلنا لومي زعبي وراينا لومي يقبركنا السنداو لعلي 100 شحدك أنستيو خساتو فوق قبعة نيرو نمعوات مسل دك أنستيو تساتفونا دك أنستيو بهياب بسطوتاخ مسكن زخيل معارنة يلون تراجعيسونا يفلتنا بعالم نعمس أينا زعمس أكان ندرب وص عزك قات مكا بنقحة ترني في كاها دك أنستيو مستبجاجل كنا أبو جلتها تفعلالي خنسك عزها اللخن مسلكن تحلو الكن بهيابنا دك أنستيو أب عالم أي تراجعيسا سلازي أب إرترا دحور حبرتسب أب أفريقيا دحور حبرتسب ويا بتقدر سلس عالم زبال حبرت
ሕብረተሰብ ክረጋገጽ ኢልካ ምሕላም ጥራይ ይኸውን ዝኽእል ቀንድን ጥርናፈናትክን ወሳንን እዩ ንዓወትክን ብዙሓት ኤርትራውያን ደቂ ተባዕትዮ ኣብ ጎንህን ጠጠው ዝበሉ ኣለዉ ኣዲኦም ዘኽብሩ ጓሎም ዘኽብሩ በዓልቲ ቤቶም ዘኽብሩ ህልዋት ኣለዉ እዮም ነዚ ዕላማ ንምዕዋት ዝረባረቡ ኣለዉ እዮም ዲሞክራሲያውያን ባእታታት ስለዚ መጀመርያን ቅድሚ ኩሉን ናትክን ምጥርናፍን ናትክን ከመይ ገርክን ብልዙብ ኣገባብ ንተባዕታይ ደድሕሪኽን ዘብዘብ ተብሎኦን ክትመሃራን ፕሮፌሽናል ክትኮና ክትክእል ኣለክን ብምግንጫራት ብብድሆታት ብሓይሊ ሓይልና ወዲ ተባዕታይ ክምእዘዝ ኢልካ ምፅባይ ማለት እውን ጉጉዩ ክመሃራ ኣለወን ኣብ ፕሮቮኬሽን ከይኣትዋ ብልዙብ ኣዘራርባ ንተባዕታይ ብዲፕሎማሲ ኣዘራርባ ናተን ክገብርኦ ተገዛኤን ክገብርኦ ኣኽባሪአን ክገብርኦ ከመኽሊል ኣብ ርእሱ ክሰቕለን ዝኽእለሉ መንገዲ ጥበብ ምጥባብ እውን ኣስተምህሮ ከድልየና እዩ ቀደም ኣብ ጀብሃስ ማዕርነት ተባሂሉ ካድራት ናይ ጀብሃ ነተን ሓረስቶት ከይደን ነጊረነን እስኽን ድሕር ክትጥሕን ውዒልኪ ክሓርስ እንደሩ ውዒሉ ጥሕን ክለኺ መፅኡ ከኣሱ እንጀራ ክገብር ኣለዎ ማይ ከውርድ ኣለዎ ዕንጨት ከውርድ ኣለዎ ኢለነአን ተጋላቢጠሽ ቶም ፍቁራት ዝነበሩ ተብዓ ብኣካል ነበርክዎ ነገረክ እንደለኹ ብሾም ገልክዎ እታ በርዓት ሙሉእ መዓልቲ ክትኣሪ ውዒላ ስኻ ሓርስ ውዒሉ ብተጋላቢጦሽ ከይከውን እቲ ማዕርነቱ ንቕሓት የድልዮ ኣስተምህሮ የድልዮ ተባዕታይ ክመሃር ኣለዎ ጓል ኣንስተይቲ እውን ክትመሃረሉ ስለ ዘለዋ ምፅኢ ኢሉ ዝሓረስታይ ዘፍቅራ ሰበይቱ ክትኣሪ ውዒላ ፀኒሓቶ ዋ ሎሚ ዳ ምሳሓ የለኒ ድሓን ዲኸ ቀለቤታት ጉዳይ ኣለና ዲዳ ናይ ምዕራይ መዓልቲ ውዒልኪ ሎም መዓልቲ ሲልዋ ኣነ ከኣሪ ውዒለ ኣለኹ ስራሐ ክሰርሕ ንስኻ ከዓ ካይድካ ሕጂ ዕንጨይቲ ምፅእ ማይ ኣምፅእ ኣነ ከዓ ካብ ኣጉድ ክፀንሓካ ኢላቶ ወስወስ ተባሂሎም ናብቲ ሽዑ ዝነበረ ቤት ፅሕፈት ናይ ጀብሃ ኣብ ከባቢ ኣንሰባዩ ከይዶም ዋ ይሄ ከምዚ ኮይኑ ብግልብጥሽ ኣስተምህሮ እውን ኣሎ እዩ እዚ ጌጋ ፕሮቮክ ናብ ምግባር ናብ ምቅትታል ናብ ምውቕቓዕ ድኸይድ ዘሎ ነገራት ኣስተምህሮ የድልዮ ጥራይ ህግደፍ ዝሕመየሉ ይኮነን ዓለም ለኻዊ ሽግር መሰል ደቂ ኣንስትዮ ዘይተረጋገፀሉ ዘሎ እዩ ብፍላይ ከዓ ንሕና ምስ ዘለና ጓሳ ዘይብልና ኣመሓዳሪ ዘይብልና ሓደ ኢንተርናሽናል ናይ ደቂ ኣንስትዮ ማሕበር ክነጥርን ዘይከኣልና በብጉጅለና ተፈላለየ ክንደለኽን ደቂ ኣንስትዮ ጉዳይክን ሓደ ስለ ዝኾነ ተጠርኒፍክን ኣብ ሓደ ተፀሚድክን በዳሃና ካብ ፍርቂ ንላዕሊ ሕብረተሰብ ስለ ዝኾንክን እታ እንኮ መፍትሒት ድብላ ጥርናፈናትክኒ ሓያልነትናትክኒ ንቕሓት ደረጃናትክኒ ወሳኒትን እያ ኩሉና ንዛረብ ኢና ኣብ ሜድያታት ኢድ ምስ በልና ግን ንርስዖ ኢና እሞ ፀጉ ቸርት ገብርዮ ስለ ዘለኺ መንያሽማ እዛ ብዓረብ ትዛረብ ፀንሐት ኩልኽን ተሳተፍ ደቂ ኣንስትዮ ማሕበርክን ክሕይል ዓለም ለኻዊ ግበርኦ ጎስጓስክን ኣካይዳ ለኣኻና ምክንያቱም ብዘይበኣኸን ኣይንዕወትን ኢና ቀዳማይ ፀላኣይና ህግደፍ እውን ክንስዕሮ ኣይንኽእል ኢና በዓል ኣስካል መንቆሬስ ኮይና ናይ ደቂ ኣንስትዮ ወከልቲ በዓል ፈውዝያ ኮይና ናይ ደቂ ኣንስትዮ ወከልቲ ንደቂ ኣንስትዮ ንባርነት እንዳካረየን ከለዋ ስለዚ ጥራይ ናታትክን ምሕያል ወሳኒ ስለ ዝኾነ እዚ ዓለም ለኻዊ ሽግር እዚ ኣብ ስደት ኣብ ዲያስፖራ ብዘለና መሰል ተጠቒምና ሳትክን ተጠርኒፍክን ድሕር ሓይልክን ክትመርሓና እውን ከም ትኽእላ ኣብነት ኮንክን ክትመርሓና ከም ትኽእላ እውን ስለ ዝቕበልን ስለ ዝኣምንኒ በዚ ሓይልኽን ዝያዳ ኣብ ጥርናፈኽን
ኣብ ቃልስኽን ዝረጋገጽ በኣንበር ህያብ ካብ ደቂ ተባዕትዮ ክጽበያልክን ምሕላም ጥራይ ዝኸውን ይቐኒየለ ሰላም ንኹልኹም ቀዳምነት ዋና ነዚ ናይ ሕብራት መንግስታት ናይ ወፈራ መፀዋዕታ ብምኽባር ብቅድሚ ሕጂ ተራእዩ ዘይፈልጥ ደረጃ ኣብ ውሽጢ ናይ ፍትሒ ተቓለስቲ ዝተፈላለየ ሚድያታት ከተቃልሕኦን ኣብ ክትዕ ከተእትዎኦን ምኽኣልክን ከመስግነክን ንደሊ እዚ ልሙድ ኣይኮነን ኣብ ቃልስና ደረጃ ወፈራ ንሓደ ኣገዳሲ ጉዳይ ኣልዒልካ ኩሉ ዘለና ዓቕምታት ናብኡ ኣተኪሩ ከም ዝሰርሕ ምግባር እዚ ከም መጀመርታ ከም መስግን ከለኹ ንድሕሪ ሕጂ እውን ክልመድ ንኻልኦት ናይ ሚድያ ትካላት መፀዋዕታ ከቕርብ ደሊ ኣስዒበ ብዛዕባ ጉዳይ ናይ ደቂ ኣንስትዮ ማዕርነት ወይ ከዓ ፆታዊ ማዕርነት ብዙሕ ክትዛረቡ ስለ ዝወዓልኩም ኣብኡ ከኣቱ ኣይደለን ግን ብቃልሲ ናይ ኩላትና ቃልሲ ምዃኑ ብቐሊል ዝፍታሕ ነገር ከም ዘይኮነ ኩላትና ርድኦ ተስፋ ገብር ምክንያቱ ሓደ ንዕኡ ዝፀሮ ትካላት ስለ ዘድሊ ንዕኡ ዝፀሮ ትካላት ተዘይሃልዩ ሙሉእ ሙሉእ ኣብ ግብሪ ከተውዕሎ ኣሸጋሪ ስለ ዝኾነ ካልኣይ ትካላት ንገዛእ ርእሱ ብሕግታት ተገዚኡ ስለ ዝኸይድ ነቲ ፆታዊ ማዕርነት ዘድሊ ሕግታት ክሕንፀጥ እውን ኣገዳሲ እዩ ስለዚ ነዚ ዝገብር ትካላት ክሳብ ዝህልወና ቁርብ ብቐሊል ክበፅእ ዝኽእል ነገር ከም ዘይኮነ ኩላትና ክርዳእና ይግባእ ኣብዚ ከዓ ከምቲ ኩሎም ክትብልዎ ፀናሕኩም ከምዚ ንኩሉ ነገር ውሁብ ጌርና ስለ እንወስዶ ኩሉ ግዜ ኣብ ሽግር እትዩና እዩ ንባዕሉ እቲ ምምፃእ ናይ ነፃነት ከም ፍትሕን ዲሞክራስን ኣውቶማቲካሊ ኣብ ግብሪ ዝውዕል ኮይኑ ይረኣየና ነይሩ ኣይተኸኣለን ንምንታይ ውሕስነት ኣይፈጥርናሉን ጅውን ናይ ደቂ ኣንስትዮ ማዕርነት ከምቲ ክበሃል ዝፀንሐ ዋላ ለውጢ ምስ መፀ ኣብ ግብሪ ናይ ምትርጓም ጉዳይ ብዙሕ ቃልሲ ክሓትት ምዃኑ ንዕኡ ዘድሊ ውሕስነት ግን ኣብ ቦትኡ ክህሉ ኣገዳሲ ምዃኑ ብፍላይ ከዓ ደቂ ኣንስትዮ ነዚ ተረዲእክን ሓያል ሲቪካዊ ምንቅስቃስ ኣብ ኤርትራ ክትፈጥራ ካብ ሕጂ ክትብገሳ ግድን ምዃኑ ክትርድኦ ይግባእ ባህላ እየ ግን እዚ ናይ ሎም መዓልቲ ምክንያት መእከብ ኢና ዓበይቲ ጉዳያት ኣቲና እንተዘይበረዝናዮ ዝሓሸ ይበሃላ እየ ኣነ ኩሉ ተክበሃል ፀንሐ ቦትኡ ኮይኑ ናይ ሎም መዓልቲ ምክንያት ዓመፅ ኣብ ልዕሊ ደቂ ኣንስትዮ ብፍላይ ከዓ እቲ ኣብ ነብሲ ወከፍ 10 ደቂቕ ሓንቲ ጓል ኣንስተይቲ ብዓለም ትቕተል ወይ ሂወታ ተጥፍእ ሕጂ ሕብራት መንግስታት ነዚ ተመክሮ እዚ ጠጠው ምባሉ ዋላ ሙሉእ ጠጠው ምባሉ ተዘይከኣል ተባዕለ ከዓ ምቕናሱ ሕጂ ኣብዚ እንታይ ምልከተና ንዓና እዚ ዝብል ሕቶ ክለዓል ይኽእል እዩ ወምልከተና እምበር ብዙሓት ኣሕዋትና ደቂ ኣንስትዮ ድዮም ደቂ ተባዕትዮ ድዮም ኣብ ስደት መፂኦም ሂወቶም ይኸፍሉ ኣለዉ እዚ ሂወት ምኽፋል እዚ የሰክፈና ዶ ወይ የሰክፈና የሕዝነና ዶ ወይ የሕዝነና ግን ብስሩዕ ኣገባብ ክንምክቶ ተበጊስና ዶ እንድሕር ዝብል ሕቶ ኣልዒልና ኣይከኣልናን ባህላ እየ ኣነ ሕጂ ንክብሪ ናይዛ መዓልቲ እዚኣ እቲ ኣገዳሲ ክንገብሮ ዘለና ዝብሎ ነዚ ኣቕጣጫ እዚ ወይ ከዓ ነዚ ትረንድ እዚ ጠጠው ከነብሎ እንታይ ክንገብር ንኽእል ብዓቕምና ኩሉ እቲ ዝበልኩሞ ናይ ይግደፍ ኣብዚ ኩሉ ሽግራት ከም ዘውደቐና ኣንፃሩ ክካታዕ ኣይክእልን ሓቂ ስለ ዝኾነ
ግን ብወገና ከንታይ ክንገብር ንኽእል ከምዚ ይግደፍ ኢድና እግርናን ኣሲሩና ኣሎ ማለት ኣይኮነን ንኹን ነፃነት ኣለና ብፍላይ ኣብ ደገ ዘለና ሲ ብዙሕ ክንገብሮ ንኽእል ነገራት ኣለና ሕጂ ኣብ ብዙሕ ዝርዝር ኣትየ ክዛረብ ምናልባት ኣሸጋሪ ንምንታይ ዝተፀንዐ ስታቲስቲካዊ ሓበሬታ ስለ ዘይብልና ንኣብነት ብዙሓት ኣሕዋትና ነብሰን ቀትላ ወይ ሰብኡተን ወይ ዕሩኽተን ይቐትልወን ግን ኣብቲ ብልክዕ ስለምንታይ እቲ ቅትለት ተፈፂሙን እዝን ክንብለሉ ንኽእል ነገር ስለደየለ ብሓፈሽኡ ግን ይርዳእና እዩ ስለምንታይ ናብ ቅትለት ንኸይድ ኣለና ብዓብዩ እቲ ገለ ኣሕዋት ተቕስዎ ዝነበሩ ናይ ትራውማ ሽግር ኣሎ እዚ ትራውማ እዚ ብግቡእ ትሪት ክንገብሮ ንኽእል የለናን ግን ምዝ ተሓሒዙ ሓደ ዓብ ነገር ኣሎ ምናልባት ምስቲ ኣብ ሃገርና ዘሎ ኩነታት ዝኸይድ እቲ ናይ ቫልዩ ተኣሽሙሎ ምብሕጓግ ወይ ምብራዝ ወይ ምቕያር እቲ ንዓና ዝዕበየና ቫልዩስ ምስቲ ኩሉ ሽግራቱ ኣብ ምቅታል ዝብፅሓና ነገራት ኣይነበረን ዋላ ሕጂ ንኣብነት መርዓ ክግበር ከሎ ጓል ኣንስተይቲ ስቂሎም ኣይኮኑን እንዳሰብኣያ ድሰድዋ ዋሕስ ገብሩላ ዓርኪ ርእሲ ኣሎ እዚኣቶም ስራሖም እንታይ እዩ ኣብ መንጎ ሰብኣይን ሰበይትን ሽግር ተተፈጢሩ ኢንተርቪን ክገብሩ እዮም ሕጂ እቲ ናይ ኢንተርቨንሽን መሳርሒታት ብፍላይ ኣብ ደገ የለን እሱ ጥራሕ ዘይኮነ ገለገለ ካብቲ ዝፍጠር ዝምድናታት መልክዕ መርዓ ተባሂሉ ኮታን ኮታ መርዓ መብዛሕትኡ ከመይ ናብ ስደት መውፅእ ምክንያት ይኸውን እዩ ብክልቲኡ ሸነኻት ጓል ኣንስተይቲ ብደገ ዘላ ኣብ ውሽጢ ዘለዎ ተባዕታይ ተመርዒዋን ደገ ክወፅእ ደሊ እንደ ኣዘር ወይ ዘ ሴም ቲንግ ሕጂ እዚ ንባዕሉ እቲ ዝምድናታት ኣብ ጥዕና ዘለዎ ዝተፀንዐ ነገር ስለዘይ ምርኮስ ኣብ ደገ ምስ ተራኸቡ ናብ ምትሕልላውን ናብ ምትህልላኽን የመራሓ መወዳእቶኻ ናብ ምቅታል ስለዚ ገሊኡ ምስ ከም ዝኣመሰለ ናይ ባህልና ምብሕጓግ ዝተኣሳሰረ እዩ ብዓብዩ እቲ ኣትኩሮና ኣብ ክንዲ ሄልቲ ፋሚሊስ ምፍጣር ናብ ከመይ ገንዘብ ትገብር ናይ ምትኳር ነገራት እውን ኣለዎ ስለዚ እቲ ሽግር ቁሩብ ግፍሕ ዝበለ ስለ ዝኾነ ንኽኢላታት እንተገደፍኮ ሓይሻብ ዘይብል ግን ንሕና ብወገና ክንገብሮ ንኽእል ገለገለ ነገራት ኣሎ ባህላ እየ ገሊኦም ኣሕዋትና ጠቂሶም እዮም ግን ካብኡ ካብቲ ኣነ ከዝያዳ ከስምረሉ ዝደሊ ሓደ ናይ ኮሚኒቲና ጉዳይ ነብስና ክንውድብ ዘይምኽኣልና ሓደ ዓብዪ ሽግር እዩ ሃይማኖታዊ ትካላትና ዝህብኦ ኣገልግሎት ነቲ ዘገልጥመና ዘሎ ኩነታት ንምጥቃም ነብሰን ኣፕግሬድ ክገብራ ዘይምኽኣለን እዩ ሕጂ ብውሕዱ እዚ ክልተ ትካላት እዚ ኣብ ደገ ፍኮርስ ይግደፍ ኢዱ እንዳኣተወ የፍርሶ መሳርሒ ይገብሮ ቅልጢስ ግን we have to fight back ነዚ ጉዳይ እዚ ክንዋግኦ ክንብገስ ኣለና ባህላ እየ ናትና ማሕበረኮማት ተተኻኢሉ ናይ ኩላትና ኤርትራውያን ማሕበረኮም ክኸውን ይምረፅ እዩ ግን እንተ ደኣ ብሰላም ክሰርሕ ዝኽእል ነገራት ዘይኮይኑ ከምቲ ልሙድ ናና ኩነታትና ኣብ ስደት እነመሓድረሉ ማሕበረኮማት ክህልወና ኣብ ኩሉ ቦታታት ክንቃለስ ይግባእ እዚ ማሕበረኮማት እዚ ጥራሕ ንሽሙ ማሕበረኮም ኣለና ኢልካ ከይድ ዘለዎ ደይኮነስ ነቲ ናይ ብሓቂ ሽግራት ናይቲ ስደተኛ ኣድረስ ክገብር ክኽእል ኣለዎ ንኣብነት ትራብልድ ፋሚሊስ እንድሕር ሃልዩ ቀልጢፍካ ኢንተርቪን ምግባር ኣብ ምቅታል ከይበፅሐ ፍትሓት ምርካብ ደረጃ ኮሚኒቲ ክስራሓሉ ኣይክእልን ማለት ኣይኮነን ንሕና ባዕልና ንሰርሖ ዘይንኽእል ነገራት እውን ፕሮፌሽናል ሰርቪስስ ኣሎ ኣብዚ ዘለና ናይ ምዕራብ ሃገራት እቲ ስድራ ቤታት ኣብ ክንዲ ናብ ምቅታል ክበፅሕ ስቂልና ንሪኦ ናብ ከም ዝኣመሰለ ፕሮፌሽናል ኣድቫይስ ዝረኽብሉ ቦታት
ክንመርሖም ኣገዳሲ ኮይኑ ይስማዓኒ ካልኣይ ሃይማኖታዊ ትካላትና ርግፅ ሃይማኖታዊ ትካላትና ሕጂ ናይ ውግእ ቦታ ኮይኑላ ኣብ መንጎናን ኣብ መንጎ ይግደፍን ኣብ ገለገለ ከተማታት ናብ 4 ናብ 5 ክሳብ ገሊኡ ናብ 7 ቤተክርስትያናት ፋሕ ዝበለ ኣሎ እዚ ጠጠው ክነብሎ ዋላ እንተዘይከኣልና ኣብዚ ዘለና ቤተክርስትያናት እቶም መራሕቲ ሃይማኖት ጥራሕ ሰንበት ኣኪቦም ሃልየ ከብሉና ደይኮነ እቲ ማሕበራዊ ሽግራትና ኣድረስ ክገብርዎ ክብገሱ ኣለዎ ስለዚ ብውሕዱ እስኪ ነዘን ክልተ ነገራት እዚኣተን ክንገብረን መብፃዕ ነእቶ ካልእ ነብሲ ወከፍና ንፈልጦም ሰባት ኣለዉ ከም ቤተሰብ ድዮም ከም ኣዕሩኽ ድዮም ከም ገለ ድዮም ሽግር ከነሰብል ከለና ቀልጢፍና ኢንተርቪን ክንገብር ምፍታን ኣገዳሲ እዩ ካልእ ብፍላይ ደቂ ኣንስትዮ እቲ ዘጋጥም ሽግራት ከምዚ ሃንደ በዲ መፅእ ነገር ኣይኮነን ናቱ ፕሮሰስ ኣለዎ ኣብዚ ክዛረባ ክኽእል ኣለዎን እንተደኣ ችግር ኣብ ውሽጠን ጥራሕ ዓፂኖ ኸዳ ኮይነን most probably ክውደ ቀሪበ most probably ዓበየ ሽግር ንሱ እዩ እንተደኣ ቁፅልካ ዓብኢካ መድሃኒት ክትረክብ ኣይትኽእልኒ ኢኻ ከም ዝበሃል ናይ ምዝራብ ምታተን ከነብሎ ክንፍትና ኣለና ከነተባብዐን ክንክእል ኣለና ደገፍቲ ክንከውን ኣለና ሓሚ ክስቶ ኮይኑ ከምዚ ኮይኑ ኣይንሓምቐን ኢና ግን ነቲ ንፈልጦ ኣብ ክንዲ ኣብ ምሕማይ ጥራሕ ተወሲኑ ዝተርፍ ፖዚቲቭሊ ኢንተርቪን ክንገብር ፍትሓት ክንረኽበሎ ክንፍትን ኣገዳሲ ይብል እሞ እዘን 2-3 ዝጠቐስኮን ነገራት ክንገብር ተኽእልና ነቲ ዘጋጥመና ዘሎ ገለገለ ናብ ቅትለት ዘብፅሕ ሽግራት ከነወግዶ ንኽንክእል ዓብይ ዕድል እዩ ዝብል እምነት ኣለኒ ይቐኒለይ ኦኬ ቴንኪዩ ከመይ ኣምሲኹም ኩላትኩም ካብ መጀመርያ ክሰምዕን ከታተልን ፀኒሐ ብዙሕ ኣይዛረብን እየ ከምቲ ሰምዖ ዘምፃእኩ ዝፀናሕኩ ኩላትኩም ዓበይቲ ኣሕዋት ሳያታት ንእሽቶ ኩላትኩም እቲ ዝግባእ ተዛሪብኩም ኢኹም እቲ ዛዕባና ዓብይ ገፊሕ እዩ ኣብዚ ምፅኢኻ ክትዛረበሉ ከማንስ ወይ ደኣ ቅዱስ ተበግሶ ኮይኑ እምበር ታሪኻዊ ድሕረ ባይታ ዘለዎ ዓብይ ኣርእስቲ ስለ ዝኾነ ብዓቕምና ክንገጥሞውን ዝከኣል ኣይኮነን ግን ዓቕምካ ምግባር ከዓ ፅቡቅ እዩ ስለዚ ዋና ነዚ ጉዳይ ዝወዲብክን ከምዚ ኣምሰለ ወፈራ ምግባርክን መጀመርያ ኣመስግነክን እታ ኣብ መወዳእታ ክብላ ዝደሊ ሓፂር ብዙሕ ኣይዛረብን ዝተባሃለ ከይደግም እንታይ ክግበር ኣለዎ እትብል ሕቶ ናብ ፍታሕ ንምፃእ ኢልክን ነርክን እሞ ሆፕፉሊ ኮንሲስተንሲ ክህልዎ ማለት ዝኾነ ይኹን ከምዚ ኣምሰለ ወፃእ ናይ ደቂ ኣንስትዮ ብትምህርቲ ብንቕሓት ብምዝራብ ብምድግጋም እዩ ዝፍታሕ ነዚ ከዓ ብዙሕ ፀዓት የድሊ ስለዚ ምስ ናብራና ምስ ሂወትና ብዲያስፖራ ንነብር ብምዃንና ማዕረ ክንደይ ኮንሲስተንሲ ክህሉ እዩ ዋና ኣብ ክንዲ ኣብ ዓመት ንኣብነት በዛ መዓልቲ ናይ ዩናይትድ ኔሽን ገለ ዝካየደቶ ወፍሪ ካልእ ኣብ ወርሒ ሓንሳብ ወይ 2 ሳብ ከምኡ ዝከኣለሉ ዕድላት ተተገይሩ ዝያዳ ድማዕ ምኾነ ብል ወዲ ኣለኹ ማለት ተባሂሉ እዩ ትኽብሎ ዘለኹ ቴንኪዩ ሰላም ከመይ ኣለኹም ኩልኹም ፅቡቅ መደብ ነይሩ የቐኒልና ስለተዕድመ ከውሳር ዓዲማትኒ ምስ ከውሳር ስለ ብዙሕ ዕላላት ብዙሕ ኢንተርቪዋት ጌርና ኣለና ኣብ ራዲዮና ንሳም ዓደመትኒ ዝተኸሳተፍ ኢለ ተሳቲፈ ፅቡቅ ነይሩ ብጣዕሚ ፅቡቅ ዝርርባት ፅቡቅ ሓሳባት ነይሩ ክብረት ሃበልና እቲ ዝበዝሕ ምስ ዝበዝሕ ዝነበረ ሓሳባት ሰማምዓሉ እየ ገለገለ ከዓ ነይሩ ብፍላይ እቲ ስርዓት ድሕሪ ተኣሊት ሽግር ክፍታሕ እዩ ዝብል ብዙሕ እኹል ወይ ከዓ ደምዳሚ መፍትሒ እዩ ኢለ ክወስዶ የፀግመኒ ከም ተሓርጉ ዝበለቶ ተሓርጉ ዝበለቶ መጠን ከይደግሞ ዝተሓርጉ ዝበለቶ ሰማምዐ መሰረታዊ ንቕሓት መሰረታዊ መረዳእታ ናይ ባህሪ ለውጢ ናይ ኣተሓሳስባ ለውጢ ክግበር እዩ ዝሓሸ ኢለ ዝሓስብ ምክንያቱ ኣብ ፖለቲካውያን ሓይልታት ተኣማሚንካ ወይ ከዓ ተመርኪዝካ ፍታሕ ምፅባይ ወይ መሰል ምፅባይ ብዙሕ ዘላቂ ኣይኮነን ኢለ ይኣምን ኣብ ሜድያ ከም ዝነጥፍ መጠን ንሜድያ ዝምልከት ዝድለ ነገር እንድሕር ኣሎ ብመንገዲ ከውሳር ክትረኽባኒ ትኽእል ኣይኽን ኣብ ኤረና ስለ ዘለኹ ኣብ ዝኾነ ሰዓት ቃል ሓልዎ ትብልኦ ዛዕባታት ኣርእስታት እንድሕር ኣሎ ኮይኑ ብዘይኮነ ስክፍታ ዋላ ብመንገዲ ከውሳር ዋላ ብናተይ ኣድራሻ ናይ ፌስቡክ ዋላ ናይ ኤረና እውን ክትረኽባና ትኽእል ኣይኽን ሰሚዑሉን ኣሎ ኮርስ ነቲ ሓሳብ ድግፎ ኢለ ዝኣምን ኣብዚ ንኽእሎ ክንገብር ኢና
እቲ ካልእ ግን ቀስ ኢልካ ዝኽየድ ነዊሕ ጉዕዞ ስለ ዝኾነ ዘገም እንዳበልና መንእሽተይ እናረበትና ክንከይድ ኢና ስለቲ ዕድመኽን ስለቲ ፃዕርኽን ኣመስግነክን ንኽእልኽን ሎ የቐኒለይ ድሓን ዋላ ዝሕድር ትኮይኑ እውን ተሓደርና ፅቡቅ እዩ ምንም ምክንያት የብሉን መጀመርያ ነዞም ክልተ ኣሕዋተይ የሕደጎን ዳዊትን ዝሃብዎ ዓብይ ትምህርቲ ስለ ዝኾነ ኣቕልቦ ወሲድና ንዝመፅእ ክንሰርሓሉ ብከምኡ መንገዲ ክንከይድ ክላበወክን ይደሊ ካልእ ነዘን ደቀይ ደቂ ደቀይ ድኾና እዚ ቅትለት ዝመፅእ ዘሎ ንዓይ ከመደ መጠን ከም ሞያይ መጠን እዚ ቅትለት ኣብዚ ዕድመ ብጣዕሚ ስለዚ ጎድኣኒ ዘሕመኒ ክህሉ ከም ዘይብሉ ክንጥንቀቕ ከም ዘለና ንሱ ከዓ ነዘን ደቀይ ክምርዓዋ ሓዳር ክገብራ ክሓስባ ከለዋ ኩሉ ግዜ ፍቅሪ ጥራይ ኣይኮነን ሓዳር ዝገብር ፍቅሪ ዳዕረገ ኸይድ እዩ ስለዚ mutual respect friendship and partner ዝበሃል ነገር ኣሎ እሱ ክህልዎ ኣለዎ ኣብቲ ህይወትና እዚ ደይብሉ ተኮይኑ ኣብ ብዙሕ ፀገም ከእቱ ምዃኑ ክንርድኦ ኣለና ካልእ ከዓ እቲ ጌጋ ክመፅእ ከሎ እንታይ ይመስል እንታይ ምልክት ይህብ ከነፅንዕ ኣለና እሱ ፅኒዕና ከዓ ብኸመይ መንገዲ ነብስና ክንከላኸል ንኽእል ክንጥንቀቕ ኣለና መከላኸል መንገዲ ኣለና ከምኡ ክንርኢ ከለና ካብኡ ክንርሕቕ የዕሩኽ ተለውና ኣዝማት ተለውና ወለዲ ተለውና ወይ ከዓ ፕሮፌሽናልስ ተልዮም ክንዛረብ ካብኡ ከዓ ሓገዝ ክንረክብ ክንላቐቕ ንኽእል ኢና ብሓፂሩ ክሕግዘና ክእል ይብል ነዚ ክትስዕብኦ ክላቦ ይደሊ የቐኒየለይ ብሩኽ መዓልቲ ነይሩ ፅቡቕ ዘረባ ነይሩ ከም ተባህሎ ከዓ 3 ዓመት ተገበርኩንኦ መሓሸ መስለኒ 50 ዓመት ስርሒቑ ታንኪዩ ወዲ ኣለኹ የቐኒየለይ ካብ ጉይ ምውዓል ትፈልጥኒኺ ቅድሚ ሕጂ ተዛሪብና ነርናይና ኣብ ኦኬዥናት ካብ ጉይ ምውዓል ክሳድ መሓዝ መሰል ደቂ ኣንስትዮ ክዕወት እንተደኣ ኮይኑ ኩለን ኣብ ምዕራባዊ ወገን ሃገራት ዘለዋ ማሕበር ደቂ ኣንስትዮታት እዚ ናይ ሰሜን ኣሜሪካ ተበግሶ ዕዮ ገዝኡ ገሩ ጎስጓስ ኣካይዱ ኣድራሻ ጠይቁ ብወከልተን ኣቢሉ ሓደ ሰፊሕ ጉባኤ ትገብራሉ መንገዲ ክትምህዛ ኣለክን እሳያታ መፍትሒ ክትክስፃና ክትክእል ኣለክን ብሓይልኽን የቐኒየለይ ንሰርሓሉ ኣለና ንዛረበና ኣለና ንሰርሓሉ ኣለና ታንኪዩ ኣይረሳዕናዮን ሕጂ ግን ናብ ኢድሪስ ክኸይድ እሞ ኢድሪስ ጎ ኣሄድ ሰላም ኩሎኽን ኣብዚ ድዝረብ የብለይን ከውሰር እያ ኣዘኻኺራህኒ ንከውሰር ከመስግና ይደሊ ካብ መጀመርታ ይነበርኩን ግን ናይ ብሓቂ ሓረጉ ተዛረበቶ ክብሪ ናይቲ ዓድና ፅቡቅ ጌራ ገሊፃቶ ናይ ብሓቂ ድሕሪኣ እውን ምዝራባ የድልን ንብል ኣብዚ ሕጂ ዝረኽቦ ይንጋገህሉ ወይ እናበባ ናተይ ፍልይ ዝበለ ኸውን ሕውስውስ ኢሉ መስለኒ ሕጂ እቲ ርእስቲ ዘሎ ነቲ ቫይሌሽን ዝርከብ ደሎስ ከመይ ጌርካ ከም ጠጠው ከም ተብሎ ወይ ከመይ ጌርካ ሚኒማይዝ ከም ትገብሮ ንሱ እቲ ርእስቲ መሲልኒ ካብኡ ሓሊፉ ግን ሓንሳብ ብፖለቲካ ይዝረብ ሓንሳብ ብኢኳሊቲ ይዝረብ ውፅኢታዊ ንክኸውን ሕጂ እቲ ናይ ቫይለንስ ነይሩ ሕጂ ንሪኦ ዘለና ደቅና ኣብዞም ናእሽተይ ውለዶ ዝርከብ ደሎስ ከመይ ጌርና ኢና ክነዕርዮ ዝብል ዓይነት መሲሉኒ ግን ኩሉ በብዓይነቱ ኮይኑ ዝተሓዋወሰ ኮይኑ ስለዚ ንዝኾነ ውፅኢት ክህልዎ ኣብቲ ርእስኪ ተሞርኪስካ ድሕሪኡ ከዓ እንታይ ከምዚ ማሕበር እዚ እንታይ እዩ ትዕላምኡ ኣብ መጨረሽታ እንታይ ተኣውትካ ንዕኡ እንታይ ሓንፂፁሉ ኣሎ ከመይ ኢሉ ከንክበፅሖ ዝዕቀን ዝኾነ ኣባፃፅሓ ከምዚ ንወዲ ከምዚ እንተኮይኑ እዩ ክትዕወት ትኽእል
ካብኡ ተሪፉ እቲ ኩሉ ኤፈርትስ ንገበር ክልኦ ብጣዕሚ የመስግን ብከምዚኣ ሕፅር ዝበለ ርእይቶ ናተይ ንሓረጉ ኣጌን ቴንኪዩ ክብላ ይኽእል እቲ ክብርታት ናይ ዓድና ፅቡቅ ጌራ ዝተዛረበቶ የቐኒልና ውሽ ጉድላክ ኩሉ ሻዕ ምሳኹም ኣለና ብዝንወዲ ከምዝን ዝያዳት ሕብረተሰባዊ ኣደ ክትብል ከለካ ሕብረተሰባዊ ስድራ ቤታዊ ከመደ ከም ሓትና ኮንካ እዚ ጥራሕ ዘይኮነ እዞም ኩሎም ተወሊዶም ዘለዉ ደቅና ኣብ ምዕራብ ሃገራት እቲ ውዒልካ ሓዲርካ ህያብ ነቲ ኣብ ዘለናዮ ኢንቫይሮንመንት ይኮኑ ስለ ዘለዉ ከመደ ከመይ ጌርካ ኢኻ ነዚታት ክትኣሊ ዝዓይነቱ ኣብ ከምዝን ገለን ዝተመርኮሰ ኢንዲፐንደንት ዝኾነ ተኣሽሙ ናይ ኣደር ራእያ ኣብኡ ተሪፉ ዝሕውስውስ ፖለቲካ ከምዝዶ ወይ ከምዚ እናበልካ ኣብቲ ድድለ ክትብፅሕ ኣይከኣልን እዩ ስለዚ ክንፅር ኣለዎ እቲ ዕላማ ባህላዊ ወይ ቀኒለክ የብዛሓልኩም የቀኒልና እድሪስ እቲ ካምፔን ከምዚ ዝበልካዮ ትወፈራ ብኣንፃር ዓመፅ ኤሊሚኔሽን ኦፍ ቫዮለንስ ኣጌንስት ውመን ኢና ክንገብር ፀኒሕና እቲ ቪድዮታት እውን ኣብ መማዓልቱ ካብ 25 ስጋዕ ክልተ ተሪፈናን ኣለዋ ንዝርግሑ ኣለና ክዝርጋሕ እውን ፀኒሑ ሕጂ ናይ ሎሚ መጨረሻ ግን ካብ እንታይ ንግበር እዩ ነይሩ ቀዲሙኒ ዳዊት ሕጂ እቲ ሓደ ክንሰማምዕና ታወነሰይሲ ከምዚ ኮይነ ኢላ ክትመፅእ ከላ ብስማዓ ምሕጋዛ ብዙሓት እውን ተዛሪቦም እዮም ቴሌፎናት ናይ ዘት ዘለናዮ ቦታ ናይ ስነ ኣእምራዊ ደገፍ ሞያ ዘለዎም ድዮም ናይ ማሕበረኮምና እንድሕር ማዕቢልና እንድሕር ክንሰምዐን ክኢልና ሽግር ከም ዘለዋ ተፈሊጥና ምሕማይ ዘይኮነሲ ኣብቲ ፍታሕ ክትረኽበሉን ሓገዝ ክትረኽበሉ ትኽእልን ቦታ ክንሰዳን ተኽኢልና እዚ ምስ እንገብር እቲ ሽግራት ናይተን ደቂ ኣንስትዮ ክንፈትሑ ንኽእልና ኦፍኮርስ ትራማ ኣለዎ ኩሉ መንእሰይ ብስደት ብሰሃራ ብገለ ከይዶም ዝኣተው መንእሰያት እዮም ካብ ብንእሽቶኦም ከም ተዓንተወይ ስምረት ኣስመረት ዝበለቶ እውን ካብ ብንእሽቶም ኣትሒዞም ካብ ስድራ ቤቶም ርሒቖም ናብ ሳዋ ወርዱ እሞ እቲ ባህሊ ሒዞም ኣይዓብዩን ትብል ነይራ ቀፅዒ ዘዕበዮም የለን ማለት እዩ እሞ ነንሕድሒድና ክንዳጋገፍ ማሕበረኮምና ከነዕቢ ካብ ሞት ዝድሓና ምድጋፍን ኣንፃር ዓመፅ ከዓ ብኩሉ መልክዑ ደው ክንብል ማለት ግንሰት ምስ ንርእስ ኣይብፅሐንን እዩ ከይበልና እዚኣ ሓፍተይ ክትኮን ትኽእል እያ ኣደይ ክትኮን ትኽእል እያ ሓትነይ ክትኮን ትኽእል እያ ናስ ከንኣትዎ ክንሓቕፈን ነንሕድሒዶም ከመይ ተሳሚዖም ይኸዱ ክንርኢ ናይ ኩላህና ሓላፍነት ይብል እሞ ኣብዚ ክዓፂ ኣነ ከውሰር ትውስኽሉ እንተለ ክወስኽሉ እቲ ክበሃል ዝኽእል ኩሉ ናይና እቲ ቪድዮታት ተረእኹሞ እንተሰማዕኩሞ እቲ ናይ እንግሊሽ ናብ ደቅኩም ተሰደድኩሞ ፅቡቅ እዩ ኣብዚ ክዓፂ ከውሰር ክትውስኽሉ ትኽእሊ ወስኽሉ ብድሕሪኡ ግን ኦፐን ማይ ጌርና እታ ማይክሮፎን ተጠቅምና ኢና 3 ሰዓት ጌርና ኣለና ክልተ ሰዓት ታይም ይገብሩ ኣሎ 2 ሰዓት ኦኬ ኩሉ እቲ ዝበሃል ኢልኩሞ እንዲኹም ንኩልኻትኩም ሎመዓልተይ ዝመፃኹም ብሽመይ ብሽም እዋና ከመስግነኩም ይፈቱ እቲ ክብሎ ዝደሊ እንታይ እዩ ሕጂ ሓፍትና ፀጋ ወልደ ማርያም ብዛዕባ እቲ ናታ ርእቶ ኣሂባትና ብዛዕባ እቲ እንታይ እዩ ትፍታሕ እንዲ ነይሩ ትሕቶ ንኩልኻትኩም لمعلت كلهم تساعدكم تحطوا نتي عمد صغمي جركات أو تبلغ مي جركا كم زي قد صلت قبره نتا قال استيت مالتي حجي تخبلوز دلي أنا كم كوثر مالتي كم إيوانا represent جرزة خونكوس كم كوثر أنت يوتي solution إنا خزار بلي زلوا number 1 دخل دلي تعمد حنزة خاب كل جزء يكون كاب سب أي زمت أكا حنسب كاب ما حزا خامس أكا زي كلهم I don't know قرب حلف لكم ما مالتي ما حزا خاوي زمت كاوي تقربوا سب وي مسارح تخا
شجر أب سترس أب تروما خطب تحكي تخيل إياه كل جزء خونن سبعي you know elimination of violence خنقولن كلنا سبعي أن ما تعرف تحنقولنا جن حنزة محزاخي زمدكي حنزة أنا ألتقي حماتك كمان أب زيت اللي تروما تتوقع أوكي حجي كل جزء خونتن دما نمبر 2 بوينت ناتي كل جزء خونن اتي عندي انتي بهالسورس وي دما تي منشي نايتي عمت زمت ازولون غانستي كل جزء خونن التعبابيا ادي اخمي جرا تعبيا نيرا ابوا ولا في السدرا بيت ولا في بيت تمهرتي اي تمهرتن وي دما اتي منغستيو خم حتى بالوقت أنا حكون ويد ما بيت تمرتي حجزان تكومينيتي حجزان أنا انتي بهاليتي إتي فتح كوين نزر عيني إتاقو على سيت بعلة رأست أماننت حيزة confidence حيزة نفسها زي self affirmation بحال رأسي مرققات بحال بتقرنيا مالتي self affirmation معلتي حاجة أنا أب كندا عبي كندا أو وينيبيغ أب هاي سكول كلنا خاب تاش آيات حسكا حساب 10 دخلته معلتاوي كل جزء حنتني را بوستر I am okay تبل حاجة كمان درجة بكتر من ببانيرنا داي مثلا almost memorize جرنا حاجة رسي أب جوجل يدلياسي إنيا كم زقت من ده I am okay نفس خسي نقول تسيكس أنا okay أنا قدلو يبلين أنا سابي أنا حاسين يكون كن أنا ولا حدا سبك تقصني يبلون أنا سبي تقصني أنا حمزة I become successful يعوت حمزة دما أي عوتن أنا زخلو كم زي self affirmation تنبو بودو لنفس غانتا يخون الله كدقاقم كله I'm okay أنا سقودلو يبلين حجي تسبعي عمس تمتين هذا حراي تمرعيا ولا قاي تمرعوت ولا boy friend يكون قالكن انت دعا كعمت هدليو it is self affirmation already confidence كبير وعب نفسها already لنفسها تكلا خللا الله already I am okay نسخة منيخا كم زيركا كتساقينن كتباساجونن زبل تبقوا توصليها مالتكم عينة امنت ويكم عينة وسانة توصليها حاجة أبي جمر ذلو it is solution أب نفسها أو وشتها كابقى كما تسألوا تمنش إناي solution نز problem نزاربلو زقننا وزوعلنا انتايو I am okay قدولو بالليل نسخاسي معاي سخط عمت أنس مثلا يبلكان عدلا هيبكاني انت تمرت زي بالليل دحانك مهاري خيلي صراحة زي بالليل كسرحي خيلي جنزبت زي بالليل خمس أني تجنزب بتيلو جن نفسخي بعلخي كم قال زيتي أب عمت أب تروما أب سجت أب ديبريشن كيت أتوي نفسخن بعلخي تزاربي مس نفسخي I am okay الحجي إذا I am okay تبل بوستر يا ترخي بها شرخ قبري مسخهم أبزي جوجل خمس قطمي عينتها صدقت يعني كلن أوالد زعبيا تينيجرز يخونا ولا سب حدر ولا حدر زي بلن ولا زي ولدا كل جزء self affirmation كندي كلا خلل كاين من داي psychologically نفسك كلا خلل على الخير بوزحت مهارات اللوها دقسونا زبط self confidence ناتن كم دمسس كم زبل كم زحمشش يقبرون جن كم زعينت أنا okay I'm fine I'm a good person I am nobody can damage me زغلو affirmation تقبر كلها مس نفسها انت خونا لقتي شجري قلل على مالتي إذا أخي وسخلا دي لخن وحلكم يدلخون قال توبيك خير أجامع مرانا أوربا يتحازلنا ناي دخام ناي تهوخ ناي عسر تخلت معلتي دحالفا بزوح سعرتات تجيرو تن فيديو خواتها معلتاوي every day هجي أورب رس عني حدا خلتني قرنيرو نسودما officially تسقى ولد مريم chair woman ناي وانا مخانا أنا سكرتاري أميرة اللخ مثلا أميرة إبراهيم دما ناي فاينانس من رسي اللخو قال حدي خمرتي أنا الله دحن معلش بيتانيا يماني ان هدى زين ناي هدى سليمان ناي سر الرعية بيتانيا ناي زينة يس اوكي صبو زخاخير كني كال دما خبلو زدلي اتي
توم كلهم سوشيال ميديا زلكم ناي كله دقف زقبركم دبدبة سديدنا لكم مجمر تعالوا كله وفر خيت تجمرون كله الصحاتكم سب ميديا إخم حجزونا نزي فيديو تاع زمت زلوا على 25 نوفمبر تحيزوا كساب على 6 ديسمبر زوم على نادن كله زي تقالل تأكيدنا زبل عندما هبناكم توم حرايلكم دقف زحبكم أنا نايب حكي يا نمسجنكم توم إجنور زجبركم أنا دما I hope next year إجنور يتجبرونا مازال عمت دما كت بدحني نحنا كت حجوزنا وي كت تحببرونا أفتينا سوشيال ميديا مالتي أين رسع كل خنا بز زلخن ولا محجود كن نفتنات كن سيركل زلوا membership علو كنت الساعة فاد ندليكن زي اعتذارنا لنا تسقى membership open EU كندا يتخفل ذول 10 عشان عمل واحدة ولا خمتات رسعيتي exact جن membership كنت كونت خلاخن انت زي دليخن نجدنا خونا نخفولو جلز بالنجار يلا so it's free membership سلازس ما انتو كله تي ايميلات كما تأكنتي زوم ما تأكن حجي نزي بجاهم رأيوه نزي فيديوهات خنبل حدا مئتي زخون مسجات نسدد جيزة قتلنا له قلنا تدع members تخونكم أفتو جروب نأتوكم كم زي distribution list مالتيو اوكي دحرا يقللنا وان كليك نقولهم يبقى حقكم مالتيو ببحنتي زوم على ببحنتي فيديو رأيوه ببحنتي إذا نعنا كمان يد كمان على مالتي لازم كم جيركم ويد ما هم جيركن أفتي أبلات خدكونا فورميا حنتي نيجي حتى عارف فورميا نعاتم الأعدو تسدلنا دحرا تي membership ناتكن يبل مالتي لازم تزاربوا دلهم open mic على دحري زيها سلازي كسب دس بلوكم ولا ساعات ولا 5 ساعات كتعللوا تخليكم زمت أخو ساعات فيكم كل غاتكم يمسجنكم thank you very much دحين كنيو أنا ودي الله خير باي No, hold on كوثر أما مጨረሻ እንትን ክብደልየ እንታይ እቲ ምልክታታት ናይ ዓመፅ እዚአን ተጠቕሰን ምእንታን ከተስተውህሉለን ሓደ ካብ ስድራኺ ፈተውትኺ መሓዙትኪ ንፅለክ ዶ ናብ ክስተይ ትኺዲ ናብ ክስተይ ትምፅእ ዝብል እንተኮይኑ ምልክት እዩ ንባዕሉ ካልእ ከም ጥቕሚ ዘይብልኪ ክድስኻ እንዳበለ የቃልለክ እንድሕር ኮይኑ መልክዕክ ድዩ ግናይ ውሕልነትኪ ገስረጥ ንእስነትኪ ብምጥቃዕ እሕፍረክ እንተኮይኑ እዚ እውን ሓደ ካብቲ ምልክት ናይ ዓመፅ እዩ እንታይ ትገብሪ ገንዘብ ኣበይ ኣጥፊእክዮ እንታይ ትዛረቢ እንታይ ትብሊ እንታይ ትኹን እዚ እውን ቆፃፀረክ ኣሎ ማለት እዩ እዚ እውን ምልክት ናይ ዓመፅ እዩ ካልእ ገንዘብ ክትሕዝን ፋይናንሳዊ ጉዳያት ናይ ሓዳርካ ክትፈልጥን ዕድል ይኸልኣክ ዶ ምልክት ናይ ዓመፅ እዩ ባዕሉ እንድሕር ኩሉ ኮንትሮል ዝገብሮ ኮይኑ ንዓኹ እውን ዘየማኽረክ እንተኮይኑ ንኩሉ ኣብ ዝምድናኺ ዘጋጥም ሽግራት ብሰንኪኺ እዩ እናበለ ወግሒ ፀብሒ ይወቕሰክ ዶ ቆልዑት እንድሕር ገለ ገይሮም ናትኩ ከም ናትክ ቆልዑ ጥራይ እስኪ ክኮ ክባላሽኽ እዮ እንዳበለ እንድሕር ዘናእስ ኮይኑ ወይ ዝወቅስ ኮይኑ ክንዲ ፍታሕ ምምፃእ ከምዚ ናይ በይኒ ክፀገም ገይሩ እንድሕር ናባኺ ዝድርብዮ ኮይኑ እዚ እውን ንባዕሉ ምልክት እዩ ምስ ካልእ ወዲ ሕቡእ ዝምድና እስኪ እናበለ ብዝሙት ይኸሰክ ዶ ታትገብር ጠሚትክዮ ምስ መን ተዛሪብኪ ምስ መን ከይድኪ ኣብ እምነት ዝተመርኮሰ ኣብ ነንሕድሕድ ክኸውን ኣለዎ እቲ ዝምድና ብዘይድልየትኪ ንፆታዊ ርክክብ የገድደክ ዶ ንዓኺ ንደቅኹም ወይ ብስድራኺ የፈራርሐክ ዶ ንዓ ከምዚ ተጌርኪ ከምዚ ተፈጢርኪ ነቦ ክነግረልኪ ንደቅኺ ምፍርራሕ ብምድፋእ ምቅላዕ ምፅፋዕ ንብረት እንዳደርበየ እዚ እውን ንባዕሉ ናይ ፊዚካል ዓመፅ እዩ እሞ እዞም ምልክታታት እዚኦም ምስ እትሪኣ ኣለዋ ክሕግዛኽን ዝኽእል ኣሕዋትክን ኣሕዋትኩም ኩለን ኣለዉ ኣወዳት ኣዋልድ ኣብ ኣኽን ኣለሊኦም ናይ ውሽጥኽን ክትዛረብኦም ትኽእላ ክትነግርኦም ትኽእላ እሞ ስጋዕ ዱርዱር ኮሚኒቲን ነጥሪ እዚኣ ምልክታታት እዚ ኣስተብላሉ ክብል ደሊ እቲ ምፅእ ኢሉ ይኮነና ምቕታል ዝኣቱ ኣሎ ከተጥምትኦ ትኽእላ ምልክታታት ናይ ወፅሓ እሞ
እዚአን ቁርባ ካሰብለለን ከተሰብላለን ምእንታን ዝገልጸልክን ዘለኹ እዚ እንዳበልኩ ኣብዝዓጭ ቴንክ ዩ ከውሰር ሙሉ ሰላም ክቡራት ኣሕዋት ኣዴታት ከምኡ እውን ኣቦታት ኣያታት ኩልኩም ሰላም ብሓደ ዘምሰና ኣነ ኮን መጀመርታ ግዜ ብሓፍትና ኤልሳ ዮሃንስ ብዝመፀና ዕድመ ኢና ኣምሲና ዘለና ምሳኻትክን ስለዚ ንምምስጋን ዝኣክል እየ ኣትየ ኩሉ ክበሃል ኣምሲ እዩ ዝውስኸሉ ነገር የብለይን ጥራይ ጽቡቕ ነዚ ፕሮግራም እዚ ሰሪዕክን መሰል ደቂ ኣንስትዮ ክረጋገጽ ኣለዎ ዋላ ሙሉእ ብሙሉእ ተዘይኮነስ ብመጠኑ ክመሓየሽ ክኽእል ኣለዎ ካብቲ ቅትለታት ክዕርፍ ክኽእል ኣለዎ ኢልክን ጎስጓስን ፃዕርታትን ትገብራ ዘለኽን ከመስግነክን ይፈቱ እዚ ከዓ ፃዕሪ ናይ ኩልና እዩ ማለት እዩ ብደቂ ኣንስትዮ ጥራይ ዘይኮነስ ናይ ኩልና ስለ ዝኾነ ንህልው ኸማን ዝመቦታት ከምኡ ንኣሕዋት ምሳና ኣምሲዮም ዘለዉ ከመስግኖም ይፈቱ ማለት እዩ ጓል ኣንስተይቲ ማለት ሕብረተሰብ ማለት እዩ ፈጣሪት ሕብረተሰብ ጓል ኣንስተይቲ እያ ስለዚ ጓል ኣንስተይቲ ከዓ ንኽትዕቀብ ንኽትነብር ንኽትፈሪ ከዓ ናይ ኩሉ ታራ ስለ ዝኾነ ብኸምኡ ምሳና ዘምሰኹም ብልቢ ከመስግነኩም ይፈቱ በቃ እዚኣ ክብል ጥራይ ኣትየ ካብ ሸወደን እየ ማለት እዩ ይቐኒየለይ السلام عليكم ورحمة الله وبركاته جميعا مجمريا وانا بطعمية مسكن actually دوجي اتوي بقلقل مخنياتات بس كافتي دسمعكم قليل اكبر بمحواتنا مساخن دمسيو دسمعكم بطعمية مسكن انا قن انتاي مسلني women violence كنبل كلنا اتي حجي انا خمي جرو تسمعني خافت تسمعكو اتعاملتي كابدك تبعتي وطرح المجد يمثل كنزاربلون كلنا غير regardless كابي دمصو دلو بزي قدسي والنسيتي ختعمص يبلان ابو تتبقسنا حيش مثلني كم حجي خوتر قربتن كفابيلا تانيرا اتعاملتي ولا خابدك انشي خماني كما تسكاخيلي ስለዚህ መጀመሪያ እታጓል ድሓር እቲ ሳባሕ ክጀርሖ ክትገልጦ ፀንሕሲ እቲ ምልክታት ናይ ዓመፅ እዝን መስል ኢላ እዚ ኣዝ ኤግዛምፕልስ እዩ ግን ዝኾነ ይኹን እታ ጓል ኣንስተይቲ ንባዕላሲ እቲ ናብራ ትነብሮ ዘላ መጀመሪያ ኢቫሉዌት ትግበሩ ኣነስ ሙሉእ መሰለይ ተተሓልዩላ ኣብቲ ናብራ ዝነብሮ ዘለኹ እቲ ንዓይ ዘሕጉሰኒ ንካልእ ሰብኣይ ሕጉሶም ክኸውን ይኽእል እዩ كلاتنا دك أنسيو تفعلي الرأي خلونا خير لازم مجمرة اتنابرانا بعلنا evaluate نكبره اتذكرت أمنا شجرات كأني كنزارب له كن كإلا لنا حجي حقا سابع نخريون كله اتينا يمثلنا دك أنسيوسي بدك أنسيو راح تفتح أيقونن إذا شجر زين حبرة سب شجر سلطة بحبرة سب يخفف عزقبهم ግን እቲ ሕብረተሰብ ይሕግዘና የሎን እቲ ሕብረተሰብ ምሳና ጠጠው ይብል የለን እዞም ደቂ ተባዕትዮ ኣሕዋትናሲ ይድግፉ ኣለውን እዚ ንባዕሉ ተሽግር እዩ ስለዚ ኩሉ ግዜ ደቂ ኣንስትዮስ ካብ በይንና ኮይና ክንሰርሕ ኢልና እንድፍትንሲ ከም ሕብረተሰብ ናይ ሽግር ናይ ሕብረተሰብ ምስ ሙሉእ ሕብረተሰብ ኮይና እንተተቃለስናሉ ብጣዕ ከዕውተና ይኽእል ዝብል ሓሳብ ኣለኒ ولاتهم دك تبعتيوش اتفاق لنسس عبدك أنستيو يحلو دا أمبريت زبزح بيكودنا من تاي بزح عبدك أنستيو سلازين الزارب واللو طرحي يعني كابتدت أنحنا بحلديو وتشمد ولا تسقى ما أقواني فناسي إذا أقواني فني إلكان أي مزرب بايتا أي تفترن سلاز إذا بايتا نخن فترون نحركوين كمان እቶም መናብርትና ከዓኒ እቲ ባይታ ንክንፈጥር ዝሕግዙና ኣለዉ ስለዚ ካብ ንደቂ ኣንስትዮ ጥራሕ ምጥርናፍ ኣብ ክንድነቶ ኩርሲ እቶም ኣሕዋትና ከማኒን ምሳና ንክሰርሑሲ ምሳና ኮይኖም ንክቃለሱ ቢኮዝ ናይ ሕብረተሰብ ሽግር ስለዝኾነ
مسانا خوينهم انتو تسرحوس مور أدمعنت يهلو زبل حسب اللنين خبري لإيه جن إذا زكبر دلو تعرضات واقع يبلون قال ملتات مالتي أيقونن جن بحبار كنا أنت سرحناتي بحبار كنا نقالو سولو بيكود ناي حبرتسب شجريو خبري لإيه جن إذا زرب زنبرة تبونيرو إندجنا تقوانا نستيت خاصل affirmation أنا شي لنفسك كلا خلال الله أنا خبل على أنا نبعلي اندحر أنا نفسك كلا خلال الله علني أنا شي شبيه أنا فلت أتعلن بتادلاتني يعني دمك دخونا حفترة تسيلن everybody is unique ولا قال نسي with the constituency every woman is unique at one thing سلازي نزيعات شكتت زتا حيزنا أنا عنا لني حنقول لني إذا لني كم هذا خيلية شرحي خيلية نفسك كلا خيلية نحبرت سيبي كقبر دي خيلية اندحري لنا إنا قال خن نقبر النخيل قلنا اندحر أنا خميجر خمسة أنا خميجر خمسة خسارة أنا خميجر تقبر إلا أنا نفسنا داون اندحر غيرنا بتحبرت سب كله تبعتها يكون ودك أنس يكون كنسقط إنا مالك سلزم مجمريا نحنا نفسنا حفك نبلا لنا بتخيلتنا خاني نقالس كنا مهار كأخن فتنا لنا كنسعر لنا جنزب كنحس اوكي سلزم مجمريا لبق سيبل ثانك يو كن عدل ذهب كان أنا خاب طعمي يا مسكين بنجي مجد كله عشان ثانك يو Okay, some of the self-affirmation quotes for women. I am enough. I am worthy. I am confident. I am responsible. I am grateful. I am capable. I am at peace. I am comfortable. I am proud. I am vulnerable. Valuable. I'm valuable. I am in tune. I am deserving. I am happy. I am at peace with myself, with my past. I am worthy of feeling happy. بتعمل زي self affirmation خلينا نزارب له أنا إحنا مالتيو أبزيغن عصوينا thank you very much كتصانحوا لهم كتعللوا كتصانحوا تخليهم أنا ودي الله بوجني thank you دحين قنيو سأجا take it away يا قنيلنا نقولهم نتهم مسانا أبزي زتساتفكم دامسجنا اتز سدنا فيديوهات ندقهم تبي انجليش بانقوم كتريوم ثم جرمن تزاربون ناي جرمن بجرمن قانقوا هنمل عينا عندنا بانقوم كتسمعوهم أتبئنا نحتكم تسعيروا إمو كم قليل لا يترعيوا بزترفة ناي بحق عند مسجنا يقنيلنا اتي ذهب كومو لبواتاتك بوال حدوب سسمون دو تبلو زلهم كنسرحلوينا كنقبروينا سرحنا بزي ودأنيو سرحنا جينا يجمر يزلو نكحساي حدوب حاونا ها نسرحلوينا زلنا أبزل على بتصحمو ناي نورس أمريكا تقايكوينا هترفاي كونان انت اندحر كله تحبابيرو الناس كنقصلوينات أصبل دلي أبزل عصو أنا thank you Eritrean Women's Association of North America محبر دك أنستيو إريتراويان أب سمن أمريكا جمعية المرأة الإريترية في أمريكا الشمالية